እዚ ሬዲዮ ስምረት ንስማ ማአዲ ፍልጠት እዚ መደብ እዚ ተኸታታሊ መደብ ኮይኑ ናይ ሎሚ ኣርእስትና ከዓ ንሕናን ኩነታትናን ክኸውን እዩ። ሰላም ምሳኻትኩም ይኹን ክቡራት ተኸታተልትና። ዝሓለፈ ሰሙን ኣብራ እንተውህበን ዘተኮረ መደብ ኣቕሪብናልኩም ምንባርና ዝዝከር ኮይኑ ናይ ሎሚ ድማ ማኣዲ ፍልጠት ተነፂልካ ሕውየት ስለ ዘየልቦ ኣብ ሃገራዊ ዕርቂ ዘተኮረ ሓሳብ ክነካፍለኩም ኢና። ምክትታልኩም ንዕድም። ንሕናን ኩነታትናን ኣውስትራላያዊ ካርቶኒስት ማይክል ሉኒክ ካብ 1965 ጀሚሩ ኣብ ጋዜጣታት ኣውስትራልያ ካርቱንን ፅሑፋትን ዘበርከቶ ውሩይ ካርቶኒስት እዩ። ኣብቲ እዋን እቲ ድማ ብዛዕባ ኩሉ መዳያት ናይቲ ኣሸጋሪ ጎኒ ኩነታት ወዲ ሰብ ዝምልከት ማዕለያ ዘይብሉ ብሉፅ መረዳእታታትን መብርህን ገይሩ ዘቃልዐን ቁኑዕ ፍወሳ ዘለዎ ስእላዊ መብርህታት ኣፍሪ እዩ። ሓንቲ ካፕተን ብዙሕ ስራሓቱ ኣብ 1988 ኣብ ዘኤንጅ እተባህለት ጋዜጣ ዘስፈራ ንኩሉ ራዕዲ ኩነታት ወዲ ሰብ እትገልፅ ካርቱን ሓንቲ ካፕተን ዝበለፃ ፍርያቱ ኮይና ምስ ህሉ ኩነታት ሃገርና እትኸይድ ገላፂት ምስሊ እያ። ከመይሲ ኩላትና ብቐሊሉ ኣብ እሙረና ዝቐርፅናይ ዓለም ከምኡ ኢልና ክንዘናገር ክንመርፅ ተረኺብናሉ ዘለና እዋን እዩ። ብርግፅ ሰባት ብሰላምን ብሓጎስን ዘስተማቕርሉ ፍቕርን ስርዓትን ዘለዎ ናይ ከተማ ፓርክ ስእሊ ኣይኮነን። እንታይ ደኣ ሓንቲ ኣደን ቆልዓን ኣብ ገፅታ ኣደ ዘደንፁ ፍርሒ፣ ኣብ ኩነታት እቲ ቆልዓ ድማ ብስምባደ ዓይኑ ገፊሑ ተተሓሒዞም ናብቲ ጀርዲን ኩነተ ሰብ ወይ ጅራፍየሪ ሰባት ክቐርቡ ከለዉ ዘርኢ ኣዝዩ ዘፍርሕ ስእሊ እዩ። ከምቲ ሉኒ ብብልሒ ጥበቡ ዘመልከቶ ዓለምና ድሕሪ ደጊም ንፅሕቲ ገነት ወይ ኤደን ዘይኮነትስ ኢድ ሰብኣውነት ዝነገሰላ ደቂ ሰባት ዝተሃሲላ ብስነ ኣእምራዊ ጭንቀት ዝተዋሕጡላ ሰባት ዝዓነወት ዓለም እያ። ሉኒክ በዛ ገላፂት ስእሊ ገይሩ ንሕና ደቂ ሰባት ብጭቃነ እንቁጣዕ፣ ፅልኢ፣ ኣዕናዊ፣ ትምክሕተኛ፣ ርእሰ ምትእምማን ዝፈቱ፣ ርእሰ ፍትወት ዝመልኦ፣ ዕቡድ፣ ብፅምፅማ ዝተመልአ፣ ዘይሕጉሳትን ስነ ኣእምራዊ ጭንቀት ዘለና ዓለት ምዃና ብድፍረት ኣቃሊዑ ሰባት ነንሕድሕዶም ክበኣሱን ክተሃራሮምን ዝሓንቁን ዝሕነቑን ስኹራት ኣእምሮ ጭንቀት ፅምዋ ዝበኺዩን ዘኪዩን ተሓቢኦም ነፍሶም ዝቐትሉን ክዓብዱን ወዘተ ዘለዎ ብሓቂ ንነፍሲ ወከፍ መዳይ ኩነታት ደቂ ሰባት ዘንፀባርቕ እዩ። እዚ ስእሊ እዚ ብፍላይ ኣብዚ ግዜ እዚ ንዓና ንኤርትራውያን እውን ዝገልፅ ስእሊ እዩ። ማሕበራዊ ቁመናና ብሰሪ ሓያልን ግናይን ስርዓት ኣዝዩ ስሒቱ ነንሕድሕዱ ዝበላዕ ናብ ኣሬመናውነት ገፁ ዝኸይድ ዘሎ ዘሕንኽ ኩነታት ኢና ዘሎና። ዜጋታትና ኣብ ውሽጢ ዓዲ ሃራምን ተሃራምን፣ ኣሳርን ተኣሳርን፣ ጥሙይን ኣጥማይን፣ ዓማፅን ዕሙፁን ኮይኑ ንንውሕ ዝበለ ዓመታት ክኸይድ ብምፅንሑ ሓድሽ ባህልን ስርዓትን ዝተላበሰ ካብ ሰብን ሰብኣውነትን ዝወፀ ኣብ ናብራ ፍጡራት ዘራጥጥ ግቡእ ክቡሩን ምንጩን ዝሰሓተ ወለዶ ዝዓብለሎ ሕብረተሰብ ኣብ ምድኳን ንርከብ። ሞት፣ ግፍዒ፣ ዓመፅ፣ ነፍሰ ቅትለት ኮነ ቅትለት ንሓደ ዘይንቡር ከም ንቡር እንሪእየሉ ዘለና ግዜ ብምዃኑ ንዓና ንኤርትራውያን እውን ብልክዕ ዝገልፅ ስእሊ እዩ። ከም ሕብረተሰብ
ቁመናና ብሰንኪ ተደራቢ መግዛእቲ ካብቲ ቅዱም ዳሕራይ ዝኸፍአ ጭቆናን ግፍዕን ነቲ ናትና እንብሎ እንንየተሉን ስርዓት መነባብሮ ባሕጊጎም ዘይናትና ከም እንፈቱ ውሽጣዊ ውህበትና እንንዕቀሉን ሃዋህዋ ኣብፂሖምና ድሕሪ እዚ ኩሉ መግዛእቲ ኣብ ሃገርና መሳፍንትን ስርዓታትን መግዛእትታትን ጥራይ ዘይኮነ ወላዚ ከይተረፈ ንሓደ ውሽጣዊ ውህበቱ ወይ ውህበታ ክገብርን ክፍትንን ዝረኣይዎ ናይ ምኽልካልን ምምላእን ስጉምቲ ዝውሰደሉ ሕብረተሰብ እዩ ዘለና። ከም ኣብነት በቲ ባህላዊ ናይ ሙዚቃ መፃወቲና ክላመድ ዝፈተነን ዝለመደን መንእሰይ ክራሩን ጭራዋጡን ምስባርን ምፍርራሕን ጉኑን እዩ። ክራር ይስበር፣ ኩዕሶ ይቕደድ፣ ሻምብቆ ይነድድ፣ ብጀካ ብሓያል ወገን ፃዕርን ንዝለመዱ ብሉፃት እውን ክብሮም ዝትንክፍ ሳጓን ተነፀሎን የጋጥሞም። በብቕሩብ ድማ ኩሉ ናትናን ናይ ውሽጥናን ዝሕፍር ናይ ካልኦት ድማ ዘሕብን ወይ ዘነይት ጌርናዮ መዓስ እዚ ጥራይ ኣብ ኣዝዩ ምዕቡል ከባቢታት ዓለምና ዘይርከብ ክቡር ባህልን ኣገባብን ልክዕ ከምቲ ጓሓፍ ንጓሓፍ ብምድርባይ ብውሽጥና ዝበለና ውቁብ ስርዓት ነበረ ጌርና እንርከብ ሕብረተሰብ ኢና። ብሓፂሩ ኩሉ ናትናን ናይ ውሽጥናን ርካሽ ዘይናትና ዘበለ ድማ ክቡር ምዃኑ ተቐቢልና እንርከብ ሕብረተሰብ ኮይና ንርከብ። መድሃኒት ናይዚ ኩሉ ጥፍኣት ናብ ውሽጥና ብምምላስ ክብሪ ገዛ ርእስና ምግንዛብ መሰረታውያን ዘላቕን ኩነተ ሰብኣውነት ህዝብና ምዃኑ ፈሊጥና ናብ ባዕልና ክነብል ኣለና። ወዲ ሰብ ዝኽእሎን ዝገብሮን ዝኽእልን ከምዚ እንሪዮ ዝፀናሕናዮ ሕማቕን ኣሰንባድን ጥራሕ ኣይኮነን። ቅድሚ ሕጂ ዝተበፅሐ ምዕባለ ህወት ዝህብ ፍርያትን እውን ውሑድ ኣይኮነን። ሰብ ኣብ ውሽጢ ፍሉይ ፀጋ ዘለዎ ኣጋናዛብን ጥበበኛን እዩ። ቅድሚ ነዊሕ ዓመታት መብራህቲ ዝበሃል ኣይነበረን። ከም ነፋሪት መካይን ዝተፈላለዩ ናይ ሕክምናን ካልእ መሳርሒታትን ኮነ ረቀቕቲ ነገራት ከም ኮምፒውተርን ሞባይልን ዝሰርሕ ብሉፅ ፍጥረት እዩ። ስለዚ ኣብዛ ካብ ሳዕቤናት ኩነታት ብቕልጡፍ ትዓብድን ትሳቕን ዘላ ሃገርና እቲ ሕጂ ዘድሊ ዕርቅን ርድኢት ዕርቅን ኮይኑ ካብ ስቓይ ሕሉፍ ኩነታትና ነፃ ዝኾነ ሓድሽ ዓለም ዘምፅ እዩ። ብሓፂሩ እዚ እዩ እቲ ስቓይ ህዝብና ዘብቅዕን ንዘርኢ ኤርትራውነት ዝጥርንፍን ርድኢት። ምኽንያቱ በቲ ሕሉፍ ስራሕና ብዝሓዝናዮ ቂምን በቐልን ናብ ሕነ ምፍዳይ ተመሳሳሊ ናይቲ ዝሓለፈ ክፋእ ተግባር እንተቢልና ዝበኣሰን ነዚ ንኡስ ወለዶ ተቐቢሉ ክቕፅሎን ዘተባብዕ ሕማቕን ግናይን ተግባር እዩ። ስለዝኾነ ድማ ቅድሚ ኩነት ክንኮኖን ክንግንዘቦን ዘለና ኣብ ማዕሙቕ ውሽጥና ዘሎ ዘበለ በደልን በቐልን ቅድም ቀዳድም ካብ ውሽጥና ብምውፃእ ነና ዓርስና ካብ ስቓይ ነፃ ክንገብር ኣለና። እዚ ድማ ብሰረቲ ቅድሚ ሕጂ ኣብ ልዕሊ ነብሲ ወከፍ ዝተፈፀመ በደልን ዓመፅን ይህን ምሂን ዝብል ባይታን ባይቶን ስለ ዘይብልና ጥጡሕ ባይታ ንምድኳን ሕድገት ክንቐድም ኣለና። ርዱ እዩ ብሓፈሻ ንኩሉና ብፍላይ ንገሌና ድማ ከቢድ ዓመፅን ግህሰትን ወሪድና እዩ። ብቐሊሉ ዝግደፍን ዝሕደግን እውን ኣይኮነን። እቲ ዝበለፀን ቁንዑን ኣማራፂ ግን ነቲ ቅድሚ ሕጂ ዘጋጠመ ብውሕዱ ዝተረፈ ህወትና ብኩሉን ፍረ ኣልቦን ኮይኑ ምእንቲ ከይቅፅል ኩሉ እኩይ ዘበለ ካብ ውሽጥና ብምጉሓፍ ናፅነትና ክንእውጅ ኣለና። እዚ ድማ ብሕድገት እዩ ዝፍልም። ሕድገት ማለት ህወትና ግዳይ ካብ ምዃን ነፃ ዝገብር
دنك طبعاً بمخانو تغنزيبنا أب حلوف وطعان ناقز زائرسنا دخامن تأثيرنا كنبر يبلنا ترقمن تقمن حدقات يسمند توتوز تبحال دوب أفريكا وصحفي أبتا بصحف حدقات اتبل مصحف كم زغلصو صريت وي بقعت هوت دك سبات أبزا بلانيت كاب دمر نايتي معالتاوي انو قبر ركبات زحلف ايكونن حدقات كا عم حبراوي من نبابرونا چرك نبعت ان ارملو اقباب ايو كومانان سرعات محبرة سبنان كاب مفتاح وي مبتان دو نبلولو من قدو ويا اقباب ايو بمبال قليسوا بحكي بمفلاينان أمون قنا زركب متفنانن زي الرمالو من قدي حدقات إيو حدقات نقزة رزخة زوها بلوس هيابي كيم مالد ما بعلخا سميستيخا سلايخا خموت مصباي مالدي سلازي موت أب وشتنا بمبكع نهيوات توف كامبال زخف كهلو سلازي كيل وشتنا من بري هوت حواسن كخون حدقات كنقبر ألنا حدقات أبقى زار إسنا زهوبة تقمي أزي بلوس المسارتاون كوينو أب حلوف جيغاتاتنا حدقات انت زي جيرنا أبو تأسيرنا إنا النبر محرات قداي كان مخان نملقاق إلكا التقابرو زي قبقاك كان مخانو زنجيغا انت سانيحكا حجين قحلو تنزيلك حوية يلبون مسكالوت مرخاب زخلقك قدل كيم مخانو ذكر مسكالوت سبات مرخاب متأسسار أبقز أرئسنان حد حدنان حاليوت متحققاز زفتر حدقات سلزخوني نحابراو حوية حقراو عرقن كلنا حدقات بمقبار نعرقن سلما ونابران دلوات نغون أبز حالف سومون بزعبارا انتو هوبن اب سددنا يو حساب وهبتنا بمللاي نمعبايو رأيك هلوان اللوو إلا نيرنا بجيكازي كل سب بوهبتيو زعبن زخبرن بحاتيرو النقلقلن النقلقلن بوهبتنا كوينو كلنا دما زتفالا لنعينا سلازي كاب حادة سب انرغبو فولي ننبسوك فولي زقبرنا لنا حدقات مبار تتك أنتي نايزي حابتي زقبر محبر أوي ما نبابرنا باتي كون كون زقب أنا نمقبار ناي مرخاب مملأن مدرخ زفتر أقداسي تباب سلازوخاني نبولوز هيوات بلست هاقرن كل قدم حج زقات منا بدلن قفعن بمحداك قزار إسنا حارخ نقبر بمسوع نايلو من مدباتنا كنزازن ينا أبزغط سلسومن بخالي تحسو كساب من الرخب سلام ايرتران ايرتراونت نزل عالم كغتصليو حارنتنا ناي قدنيو ازي راديو سمرت نسمع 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 We'll be right back.